ኖ፣ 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 ኖ። ኣይተጋገኽን። ግቡእኺ ኢኺ ሓቲትኪ። ድሓር ከኣ ማማ ኦፕሬሽን ክትገብር ቀሪባ እያ። ስለዚ ማማ ሓውያ ምስ መጸት ሙሉእ ሓጎስ ገብረልና። ስለዚ በጃኺ ንእሽተይ ግዜ ሃብኒ። ንእሽተይ ግዜ ሃብኒ ትብለኒ ኣለኻ? ገጸይ ዓጢሩ፣ ዓይነይ ቆርቂሩ ክትርእየኒ ደስ ዝብለካ ንዓኻ። ዋ፣ ናይ ገዛና ህይወት ነግረካ ኣለኹ። መዓልታዊ ዲና ብዛዕባ እዚ ጉዳይ ክንዘራረበሉ ዘለና? ጽቡቕ ኣለኺ። መራኸቢና እንታይ እዩ? ንላለ፣ ንላለ፣ ድሕሪኡ ሻሂ ገለ ንሰቲ። ሽዑ ንፋቐር። ተሃዊኽካ። እወ፣ ብዙሕ ቁም ነገር ስለ ደይተራእየኒ እዩ። እንተስተብሂልካለይ ብዙሕ ጽቡቕ ነገር ኣለኒ። ነዚ ጽቡቕ ነገረይ ንኽትካፈል ከኣ ባዕለይ ዕድመ የቕርበልካ ኣለኹ። ጽቡቕ፣ ኣይጸላእኩን። ግን ጠርጢረኪ። ንምንታይ ደኣ ጠርጢርካኒ? እንታይ እያ ገይራትካ? ኣነ ሓይሙ ክሞተልካ ዲኻ ትደሊ? ማማ፣ ኩሉ መዕለቢ ኣለዎ። ኣነ እውን ዘይተመለሰ ሕቶ ኣለኒ። እምበር ናብ መዕለቢኡ ከብጽሖ ንዓይ ኖርማል ነገር እዩ። እንታይ ከ ዘይተመለሰ ሕቶ?